ዝኸበርኩም ሰማዕትና፣ ንፈነውና ክትከታተሉ ብኽብሪ ንዕድመኩም። ደሓን ደምስኹም ክቡራት ሰማዕትና፣ ሎሚ ረቡዕ 8 ሓምለ 2020 ወይ ከዓ ባሕቲ ሓምለ 2012 ዓመተ ምህረት እዩ። መደባትና ብዜና ጀሚርና፣ ኣብ ኢትዮጵያ ዘሎ ህሉው ኩነታት ብዝምልከት እዋናዊ ጸብጻብ ክህልወና እዩ። ስሩዕ መደብና ከዓ ህዝቢ ምስ ህዝቢ እዩ። ኣብዚ ቀረባ ላዕለዋይ ቤት ፍርዲ ዩናይትድ ስቴትስ ዕቑባ ሓተትቲ ብዝምልከት ዘሕለፎ ብይን ብዓይኒ ሕጊ ክንሪኦ ኢና። ንኹሉ ምሳና ክትምስዩ ዝዕድመኩም እኒ ኣፈወርቂ። ዜና ከነቐድም ኢና ካብ ገብረ ገብረ መድህን። ዜና ከስምዓኩም። ኣብ ኢትዮጵያ ሞት ድምፃዊ ሃጫሉ ሁንዴሳ ስዒቡ ብዝተለዓለ ህውከት ዝሞቱ ኣብ ክልል ኦሮምያ 167፣ ኣብ ኣዲስ ኣበባ ድማ 10 ምዃኖም ሓላፊ ርክብ ህዝቢ ኮሚሽን ፖሊስ ፌደራል ጀይላን ኣብዲ ገሊጾም። ብሓፈሻ ናይ ኣካል ጉድኣት ዝወረዶም ሰባት 229 ምዃኖም ተሓጋጋዚ ኮሚሽነር ኮሚሽን ፖሊስ ክልል ኦሮምያ ሙስጠፋ ከድር ንኣገልግሎት ዜና ኢትዮጵያ ገሊጾም ኣለዉ። ኣብ ክልል ኦሮምያ 3100፣ ኣብ ኣዲስ ኣበባ ድማ 1600 ሰባት ብድምር 4700 ኣብ ቁፅፅር ምውዓሎም ገሊጾም ኣለዉ። ብኻልእ ወገን ድማ በዚ መጥቃዕቲ ስድርኦም ዝሰኣኑ ኣብ ዝዋይ ዲግዳ ዝርከቡ ስድራታትን ንብረቶም ዝተቓጸሎምን ብዘይ ዝኾነ ይኹን ረድኤት ኣብ ፖሊስ ጣብያ ኣዕቒቦም ከም ዝርከቡ ንVOA ገሊጾም። ድሕሪ ዜና ተወሳኺ ክቐርብ እዩ። ብኻልእ ዜና ኣብ ቤት ምኽሪ ወከልቲ ህዝቢ ዩናይትድ ስቴትስ ኣብ ኮሚቴ ጉዳያት ወጻኢ ኣዶ ወንበር ንኡስ ኮሚቴ ጉዳያት ኣፍሪካ ካረን ባስ ኣብ ኢትዮጵያ ኣብ ቀረባ ዝተረኣየ ህውከት ብዝምልከት ኣብ ዘውፅኦ መግለጺ ንስድራ ኢትዮጵያዊ ሙዚቀኛ ሃጫሉ ሁንዴሳን ናቱ ሞት ስዒቡ ብዝተፈጥረ ህውከት ግዳያት ንዝኾኑን ሰባት ሓዘነን ገሊጸን። ኩሎም ኢትዮጵያውያን ድምጾም ክስምዑን ሰባት ሰላማዊ ናይ ምእካብ መሰሎም ክኽበረሎምን ጸዊዐን ኣለዋ። ኣብ ኢትዮጵያ ዝለዓለ ውጥረት ከም ዘሎን ዜጋታት ጉህዮም ከም ዘለውን ብምሕባር መንግስቲ ንኩሎም ኢትዮጵያውያን ክመርሕን ሚዛናዊ ፍታሕ ክህበሉን እዋኑ እዩ ኢለን። መንግስቲ ኢትዮጵያ ኣብ ኣወንታዊ ለውጥታት ምስርሑ ክቕጽል፣ ምዕጻው ኢንተርነት ከብቅዕ፣ ህድኣትን ምርግጋእን ክሰፍንን ጸዊዐን። ጽልእን ህውከትን እናሰበኹ ኣብቲ ሃገር ምክፍፋል ዝፈጥሩ ብቕልጡፍ ናብ ሕጊ ክቐርቡ ወሲኸን ጸዊዐን ኣለዋ ኣባል ዴሞክራሲያዊ ፓርቲ ዝኾና ኬረን ባስ። እዚ ከምዚ ኢሉ እናሃለወ ኣብ ዳያስፖራ ዝነብሩ ማሕበረሰብ ኦሮሞ ንሞት ዝተቐትለ ስነ ጥበባዊ ሃጫሉ ሁንዴሳን ኣብ መላእ ኦሮምያ ይፍጸም ኣሎ ዝበልዎ መግሃስቲ ሰብኣዊ መሰላትን ተቃውሞኦም ቀጺሎም ኣለዉ። ትማሊ ሰሉስ ኣማቲ ሰባት ኣብ ኦስሎ ኖርወይ ኣብ ዝርከብ ፊት ንፊት ማእኸል ኖበል ሰላም ኖበል ፒስ ሴንተር ድምፆም ኣስሚዖም ኣለዉ። መሳርሕትና ትዕግስቲ ገሜ ዘዘራረበቶ ሓደ ካብ ኣተሓባበርቲ እቲ ማሕበረሰብ ንቀዳማይ ሚኒስተር ኣብይ ኣሕመድ ዝተዋሃበ ሽልማት ሰላም ክስዕሮ ወይ ድማ ክስሕቦ ዝሓትት ደብዳቤ ናብቲ ማእኸል ምርካቦም ገሊጹ። ኣብ ደብዳቤኦም ዴሞክራሲ ንድሕረት ምምላሱ፣ ኣብ ልዕሊ ሚድያን ተቃወምቲ ውድባትን ይፍጸሙ ኣለዉ ዝበልዎም በደላትን ዝተፈለየ ፖለቲካዊ እምነት ኣብ ልዕሊ ዘለዎም ሰባት ዝውሰዱ ዘለዉ ናይ ሓይሊ ስጉምትታትን ምዝርዛሮም ገሊጾም ኣለዉ። ኣብዚ ኣብ ከተማ ዋሽንግተን ዲሲ ንኻልኣይ ግዜ ናይ ተቃውሞ ሰልፊ ቀጺሉ ኣሎ። ኣብ ፖርትላንድ እውን ንቐትለት ሃጫሉ ሁንዴሳን ማእሰርቲ መራሕቲ ተቃወምትን ኣብ መላእ ኦሮምያ ይፍጸም ኣሎ ዝበልዎ መግሃስቲ ሰብኣዊ መሰላትን ብምቅዋም ትማሊ ሰሉስ ድምፆም ኣስሚዖም ኣለዉ። ርእሰ ሊቃነ ጳጳሳት ካቶሊካዊት ቤተ ክርስቲያን ፍራንሲስ ኣሽሓት ስደተኛታት ኣብ ናይ ሊብያ ናይ መዳጎኒ ማእኸላት ሲኦላዊ ናብራ ይነብሩ ኣለዉ ክብሉ ሎማዓንቲ ረቡዕ ገሊጾም። ኣብኡ ዘሎ ኣብቶም መዳጎኒ ካምፕታት ዘሎ ገሃነም ክትሓስቦ እውን ዘይከኣል እዩ ኢሎም። ኣርጀንቲናዊ ፖፕ መበል ሻውዓይ ዓመት ዝኽሪ ናብ ላምፓዱሳ ተጓዒዞም ኣብ ዝሃብዎ ቃለ ቡራኬ እቶም ካምፕታት ንክዕጸዉ ጸዊዖም ኣለዉ። ፖፕ ፍራንሲስ ጉጅለታት ተሓለቕቲ ሰብኣዊ መሰላት ኣብ ሊብያ ኣብ ዝርከቡ ገሊኦም ብዕጡቓት ጉጅለታት ኣብ ዝውነኑ ኣስታት 20 መዳጎኒ ማእኸላት ጾታዊ ዓመፅ፣ መስቀይቲ፣ ኣገዲድካ ምስራሕን ብሰፊሕ ከም ዝፍጸም ይገልጹ። ብዘይ ሕጋውያን ኣዛወርቲ ደቂ ሰባት ዝውነኑ ቁጽሮም ዘይተፈልጡ መዳጎኒ ማእኸላት ከም ዘለዉ እውን ሕቡራት መንግስታት ሓቢሩ ኣሎ። ሓላፊ ሃገራዊ ማእኸል ተላገብትን ተኳሳሕትን ሕማማትን ላዕለዋይ በዓል ሙያን ዩናይትድ ስቴትስ ዶክተር ኣንቶኒ ፋውቺ ኣሜሪካውያን ኮቪድ-19 ብዝምልከት ብዝወሃብ ናይ ሓሶት ሓበሬታ ከይዘናግዑ ኣጠንቂቖም። ሪቻርድ ግሪን ዝለኣኾ ጸብጻብ ሳራ ፍስሃየ ክተቕርቦ እያ። ዩናይትድ ስቴትስ ኣሜሪካ ቁጽሪ ብኮሮና ቫይረስ ዝተተሓዙ ሰባት ኣስታት 3 ሚልዮን ኣብ ዝተጸግዐሉ እዋን ኣሜሪካውያን ብናይ ሓሶት ሓበሬታታት ከይዘናግዑ ተመራማርን ላዕለዋይ ሓላፍን ሃገራዊ ማእኸል ተላገብትን ተኳሳሕትን ሕማማት ዶክተር ኣንቶኒ ፋውቺ ተዛሪቦም። ንሶም ነዚ ዝሓበሩ ብዛዕባ ኮቪድ-19 ኣመልኪቱ ምስ ሰናተር ዶግ ጆንስ ኣብ ፌስቡክ ኣብ ዘካየድዎ ዘተ ሕቶን መልስን እዩ። እቶም ኣብ ምቕናስ ቁጽሪ መወቲ ኮቪድ-19 ስዒቦም ዝወሃቡ ዘለዉ ሓበሬታታት ብምሓዝ ሰባት ክዘናግዑ የብሎምን። ብዙሓት ነገራት ኣለዉ፣ ኣዝዮም ሓደገኛታትን ሕማቕ ሳዕቤናትን እዚ ቫይረስ ኢሎም። እቲ ትማሊ ረቡዕ ዩኒቨርሲቲ ጆን ሆፕኪንስ ዘውፅኦ ሓበሬታ ከም ዘመላኽቶ ዛጊድ 131,457 ንኮቪድ-19 ስዒቡ ዘጋጠመ ቁጽሪ መወቲ ኣሜሪካውያን እንትኾን ፕሬዚዳንት ትራምፕ ድማ ሰሉስ ለይቲ ቁጽሪ መወቲ ኮሮና ቫይረስ ብዓሰርተታት ዕጽፊ ቀኒሱ ክብሉ ኣብ ትዊተር ገጾም ጽሒፎም እዮም። ፋውቺ ግና ሕዚ እውን እንተኾነ ኣብቲ ለበዳ ስጋ በርክና ጥሒልና ኢና ዘለና ክብሉ ኣብቲ ዩናይትድ ስቴትስ ካብ ኣባልነት ትካል ጥዕና ዓለም ከም ዝወፀት ምምሕዳር ትራምፕ ዕላዊ ዝገብረሉ ዘሎ እዋን ኣጠንቂቖም እዮም። ብኣንጻሩ ድማ ምክትል ፕሬዚዳንት ነበርን ቀንዲ ተነሓናሓይን ዴሞክራት ንፕሬዚዳንት ጆ ባይደን እንተ ደኣ እቲ ኣብ ወርሒ ሕዳር ዝካየድ መረጻ ዝዕወቱ ኮይኖም ሃገሮም ተመሊሳ ናብ ትካል ጥዕና ዓለም ከም እትጽንበር ተዛሪቦም። እዚ ከምዚ ኢሉ እንከሎ ትካል ጥዕና ዓለም ብሰሉስ ኣብ ዘውፅኦ ሓበሬታ ከም ዝበሎ ኮቪድ-19 ብኣየር ዝመሓለፈሉ መገዲ እናዓበየ ይመጽእ ዘሎ እንትኾን ነዚ ኣመልኪቱ ድማ ሓደስቲ መምርሒ ሜላታት መከላኸሊ ለበዳ ኮሮና ቫይረስ ከውፅእ ትልሚ ከም ዘለዎ ኣፍሊጡ። ካብ 32 ሃገራት ዝተዋፅኡ 239 ሳይንቲስት ዝርከብዎ ጉጅለ ተመራመርቲ እቲ ትካል ሜላ መመሓለፍቲ መገድታት እቲ ቫይረስ ደጊሙ ክሪኦም ዝሓትት ደብዳቤ ሰዲዶም እዮም። እቶም ሳይንቲስት ከም ዝበልዎ እንተኾይኑ ቫይረስ ኮሮና ኣብ ውሽጢ ገዛ ኣብ ኣየር ብምጽናሕ ንሰባት ከጠቅዕ ተኽእሎ ኣለዎ እንትብሉ ትካል ጥዕና ዓለም ድማ እቲ ቫይረስ ብመልክዕ ሰዓል ይኹን ብምህንጣስ ካብ ዝሓመመ ሰብ ብዝወፅእ በዝሒ ዘለዎ ፈሳሲ ክመሓለፍ ይኽእል እዩ። እንተኾነ ግና ኣብ ኣየር ናይ ምጽናሕ ተኽእሎኡ ትሑት እዩ ብሰንኪ ምንኣስ መጠን እቲ ቫይረስ ይብል። ከም ጸብጻብ ሪቻርድ ግሪን። ነመስግን ሳራ። ካብ 2016 ጀሚራ ኣብ ቤት ማእሰርቲ ኢራን እትርከብ ኢራናዊት ተቃዋሚት ኣተና ዳኣሚ ኣብ ውሽጢ ቤት ማእሰርቲ ሰላማዊ ጸረ መንግስቲ ተቃውሞ ኣስሚዕኺ ብዝብል ካሊእ ተወሳኺ ሓድሽ ፍርዲ ተዋሂብዋ። ንጸብጻብ ቪኦኤ ነዚ እውን ሳራ ፍስሃየ። ኢራናዊት ኣተና ዳኣሚ ኣብ 2016 እያ ኣንጻር ሕጊ ፍርዲ ሞት ብዘለዓለቶ ተቃውሞን መራኸብቲ ሓፋሽ ኣንጻሩ ዝጥምቱ ጽሑፋት ሓበሬታታትን ጠቂዕቲ ብዝብል እያ ናብ ቤት ማእሰርቲ ዝኣተወት። ይኹን እምበር ቅጽዓታ ወዲኣ ክትወፅእ ኣብ ዝግብኣ ሓምለ 4 ብተወሰኽቲ ክልተ ክስሳት 25 ኣዋርሕ ኣብቲ ኢቫን ቤት ማእሰርቲ ክትጸንሕ ከም ዘለዋ ተወሲኑላ እዩ። እዛ ተጣባቒት ሰብኣዊ መሰላት ደቂ ሰብ ኣተና ዳኣሚ ኣቦኣ ብስልኪ ንቪኦኤ ከም ዝበሎ ጓሉ ኣንጻር መንግስቲ ፕሮፓጋንዳ ብምዝርጋሕን ጸጥታ እቲ ቤት ማእሰርቲ ብምርባሽን ዝብሉ ክልተ ተወሰኽቲ ክስታት ከም ዝተኸሰሰት ካብ ጠበቓኣ ከም ዝሰምዐ ተዛሪቡ። ብተወሳኺ እዚ ክሲ እቲ ኣብ ወርሒ ታሕሳስ ኣብ ኢራን ተላዒሉ ዝነበረ ናዕቢ ስዒቡ ኣተና ዳኣሚ ኣብ ውሽጢ ቤት ማእሰርቲ ምስ ከምኣ ዝበላ ኮይና ተቃውሞኣ ብሰላማዊ መገዲ ከም ዝገለጸትን ከምኡውን መልእኽቲ ኣብ ወረቐት ጽሒፋ ንዓለም ተቃውሞኣ ከፍልጡላ ከም ዝሰደደትን ይዛረብ። ነዚ ሰላማዊ ተቃውሞኣ ካብ 2015 ጀሚሩ ኣብ ቤት ማእሰርቲ ዝርከብን ብሰንኪ ኣተሓዛ ሰብኣዊ መሰላት ኣመልኪቱ ብምቅዋሙ 10 ዓመት ዝተፈርዶ ጋዜጠኛ ናርገስ ማሕዲ እውን ከም ዝተጸንበረ ኣቦኣ ሆሰን ዳኣሚ ይዛረብ። ኣቦኣ ወሲኹ ይብል፣ እቲ ምርባሽ ጸጥታ ቤት ማእሰርቲ ዝበልዎ ነቲ ብሰላማዊ መንገዲ ተኣኻኺበን ኮፍ ኢለን ዘስምዕኦ ተቃውሞ እንትኾን ምዝርጋሕ ፕሮፓጋንዳ ዝበልዎ ድማ ነቲ ብኢድ ጽሑፍ ዝለኣኸቶ እዩ። ስዒቡ ድማ ንዓኣ ገበነኛ ክብሉ 5 ደቓይቕ ጥራሕ እዩ ወሲዱሎም ይብል። ፍትሒ ዝበሃል ነገር የለን ኣብ ኢራን ኣብ ከምዚ ዓይነት ኩነታት እንተኣቲኻ ይብል። ኣተና ዳኣሚ ኣብ ዝሓለፈ 4 ሓምለ ንናይ 5 ዓመት ፍርዳ ወዲኣ ክትወፅእ ትፅቢት ዝነበረ እኳ እንተኾነ ብሰንኪ እዞም ክልተ ሓደስቲ ክስታት ድማ ን2 ዓመታት ኣብ ቴህራን ዝርከብ ኢቫን ቤት ማእሰርቲ ክትጸንሕ ቤት ፍርዲ ከም ዝወሰነ ጸብጻብ ቪኦኤ ይሕብር። መስግን ሳራ። ናብዚ ናብ ዩናይትድ ስቴትስ ክመልሰኩም። ናይ ዩናይትድ ስቴትስ ፕሬዚዳንት ዶናልድ ትራምፕ ምስ ናይ ሰሜን ኮርያ መራሒ ኪም ጆንግ ኡን ዳግም ንምርኻብ ቅሩብ ምዃኖም ገሊጾም። ፒዮንግያንግ ዝተቋረጸ ልዝብ ኒውክለር ክቕጽል ድሌት ከም ዘይብላ ምልክት ኣብ እተርእየሉ እዋን እዮም ፕሬዚዳንት ትራምፕ ነዚ ዝገልጹ ዘለዉ። ትማሊ ሰሉስ ምስ ሓደ ቴሌቪዥን ኣብ ዘካየድዎ ቃለ ምልልስ ምሳና ክራኸቡ ከም ዝደልዩ እርዳእ፣ ከምኡ ከዓ ንገብር ኢና ኢሎም ትራምፕ። ኣስዕብ ኣቢሎም ዝጠቅም ኮይኑ እንተተሰሚዑኒ እየ ዝዘራረብ ኢሎም። ጠቓሚ ድዩ ኢሎም ተሓቲቶም ክምልሱ ከለዉ ምናልባሽ ምስኡ ኣዝዩ ጽቡቕ ርክብ ኣለኒ፣ ምናልባሽ ክራኸብ እውን ይኸውን ኢሎም ብምቕጻል። ሰሜን ኮርያ ምስ ዩናይትድ ስቴትስ ካሊእ ዙር ኣኼባ ምክያድ ንናይ ትራምፕ ውሽጣዊ ፖለቲካዊ ኩነታት ጥራሕ ዝሕግዝ እዩ ክትብል ተወሳኺ ልዝብ ንምክያድ ድሌት ከም ዘይብላ ኣብ ዝሓለፈ ሰሙን ክልተ ግዜ ገሊጻ ኣላ። ምስ ዩናይትድ ስቴትስ ገጽ ንገጽ ኮፍ ኢልና ንምዝርራብ ዕላማ የብልናን ኢሎም በዓል ስልጣን ሚኒስትር ወጻኢ ሰሜን ኮርያ ክዎን ጆንግ ጋን። ኣብ መወዳእታ ናይ ሜክሲኮ ፕሬዚዳንት ኣንድሪስ ማኑኤል ሎፔዝ ኦብራዶር ምስ ናይ ዩናይትድ ስቴትስ ፕሬዚዳንት ዶናልድ ትራምፕ ንምዝርራብ ኣብ ዋሽንግተን ዲሲ ይርከቡ። ኣብ መንጎ ክልቲአን ሃገራትን ካናዳን ሓድሽ ውዕል ንግዲ ኣብ ግብሪ ድሕሪ ምውዓሉ እዮም ናብዚ ናብ ዋሽንግተን ዲሲ መጺኦም ዘለዉ። ቅድሚ ምጋሾም ኣብ ሜክሲኮ ሲቲ ብዛዕባ ኢሚግሬሽን ፖሊሲ ከልዕሉ እንተኾይኖም ብጋዜጠኛታት ዝቐረበ ሕቶ ኣብ ዝሃብዎ መልሲ ምትሕብባር ኣገዳሲ እዩ፣ ኣብ ዓለም ለኸ ቁጠባዊ ቅልውላው እዚ ስምምዕ ሓጋዚ እዩ ኢሎም። ሎፔዝ ኦብራዶር ናብ ዋሽንግተን ቅድሚ ምምጽኦም ትራምፕ ኣብ ዝሃብዎ ሓፂር ርእይቶ ጸጥ ዝበለ ኣኼባ ክነካይድ ኢና ኢሎም። ጥዑይ ሰብ እዩ ኢሎም ንሶም፣ ዓርከይ እውን እዩ፣ ምስ ሜክሲኮ ጽቡቕ ርክብ ኣለና ኢሎም ብምውሳኽ ፕሬዚዳንት ትራምፕ ናይ US ሜክሲኮ ካናዳ ውዕል ኣብ 1990ታት ዝተፈረመ ናይ ንግዲ ስምምዕ ዘመሓየሽ እዩ። ትራምፕ እቲ ዝነበረ ውዕል ንግዲ ንናይ ዩናይትድ ስቴትስ ንግድን ሰራሕተኛታትን ዝጎድእ እዩ ክብሉ ክልወጥ ክደፍእሉ ጸኒሖም እዮም። ዜና ኣብዚ ይፍጸም። ነመስግነካ ገብረ ንዜና። ኣብ ኢትዮጵያ ክልል ኦሮምያ ለምቅናት ዝተወልዐ ሁከት ብውሕዱ 167 ሰባት ከም ዝሞቱ ተገሊጹ። ክልላዊ መንግስቲ ትማሊ ምሸት ኣብ ዘውፅኦ መግለጺ ካብ መንጎቶም ዝተቐትሉ ትሽዓተ ኣባላት ፖሊስ፣ ሓሙሽተ ድማ ሚሊሻ ከም ዝኾኑ ሓቢሩሎም። ኣካላት ጸጥታ እቲ ክልል 3100 ሰባት ኣብ ትሕቲ ቀይዲ ከም ዝኣተዉ ኣፍሊጦም ኣለዉ። ተወልደ ወልደ ገብርኤል ካብ ክፍሊ ኣምሓርኛ ዝረኸቦ ጸብጻብ ብከም ዝስዕብ ከቕርቦ እዩ። ቁጽሪ ናይቶም ዝሞቱ ድሕሪቲ ናይ ትማሊ ኣይተወሰኸን። ቁጽሪ ዝተኣሰሩ ግን ወሲኹ ኣሎ። ከም ሓበሬታ ፌደራል ፖሊስ፣ ሓላፊ ፌደራል ፖሊስ ኮሚሽን ኣቶ ጀይላን ኣብዲ ብዛዕባ ዳሕረዋይ ሪፖርት ክገልጽ ከሎ፣ ሎሚ ድሕሪ ቀትሪ ዝተመዝገበ ቁጽሪ ዝሞቱ 167 ኣብ ክልል ኦሮምያ በቲ ሁከት ከም ዝሞቱ ኣረጋጊጹሎም። ኣብ ኣዲስ ኣበባ ድማ 10 ሰባት ህይወቶም ሓሊፉ ኣሎ ይብል እቲ ወሃቢ ቃል ፌደራል ፖሊስ ኢትዮጵያ። ብዘይካቶም ህይወቶም ዝሰኣኑ ዝቆሰሉ ድማ ብድምር 229 ከም ዝተመዝገቡ ኣፍሊጡሎም። ብኻልእ ወገን ሎሚ ናይ ኦሮምያ ተተካኢ ኮሚሽነር ፖሊስ ሙስጠፋ ከድር ብድምር 239 ከም ዝተቐተሉ ንኣገልግሎት ዜና ኢትዮጵያ ዝገለጾ፣ ድሕሪኡ ናብ ካልኦት ዓለም ለኸ ሚድያታት ዝተበተነ ዜና ብጌጋ ምዃኑ እውን ኣቶ ጀይላ ኣብዲ ኣፍሊጡሎም። ብኻልእ ወገን ሎሚ ዝተወሰኸ ሓድሽ ቁጽሪ ሞት ከም ዘየለ ኣብ ዝሕብረሉ ዘሎ እዋን፣ ድሕሪ እቲ ህውከት ብፖሊስን ሓይልታት ጸጥታን ብዝውሰድ ዘሎ ስጉምቲ ኣብ ልዕሊ ተጠርጠርቲ ዝግበር ማእሰርቲ ወሲኹ ውዒሉ ኣሎ። ኣብ ክልል ኦሮምያ ምስ ናይ ሎሚ ወሲኽካ 3100 ክእሰሩ ከለዉ፣ ኣብ ኣዲስ ኣበባ ድማ 1600 ሰባት ከም ዝተኣሰሩ ፖሊስ ኣረጋጊጹ ኣሎ። ካብቲ ቁጽሪ ንላዕሊ ግን ነቲ ዘሎ መረዳእታታት ናይ ምምርማር ስራሕ ተጀሚሩ ከም ዘሎ፣ ምጽራይ ኣብ ዝተገብረሉ እዋን ድማ ንህዝቢ ብዕሊ ክነፍልጥ ኢና ኢሉ ኣሎ ወሃቢ ቃል ፌደራል ፖሊስ ኢትዮጵያ። ብኻልእ ወገን በቲ መጥቃዕቲ ኣባላት ቤተሰቦም ዝሰኣኑ ኣብ ዝዋይ ድግዳ ዝርከቡ ዜጋታት፣ ከምኡ እውን ንብረቶም ዝተቓጸሎም ኢትዮጵያውያን ብዘይ ዝኾነ ረድኤት ኣብ መደበር ፖሊስ ተዓቒብና ንርከብ ኣለና ክብሉ ንኣባልና ጽዮን ግርማ ሓቢሮም ኣለዉ። ወሃቢ ቃል ክልላዊ መንግስቲ ኦሮምያ ኣቶ ጌታቸው ባልቻን ወሃቢ ቃል ቤት ጽሕፈት ቀዳማይ ሚኒስትር ኣቶ ንጉሱ ጥላሁንን ኣብ ዝሓለፈ ክልተ መዓልታት በብወገኖም ኣብ ዝሃብዎ መግለጺ፣ ነቲ መጥቃዕቲ ዘካየዱ ህውከት ንምትኽቷኽን ኣብ መንጎ ክልተ ብሔረሰባት ግጭት ንምልዕዓልን ከምኡ እውን ንምልእቲ እዛ ሃገር ንምዝራግ ዘንቀዱ ወገናት እዮም ኢሎም ኣለዉ። ብኻልእ ወገን ኣብ ከተማታትን ቁሸታትን ምዕራባዊ ኦሮምያ ተዛማዲ ህድኣት ከም ዝተመለሰን መዓልታዊ ንጥፈታት ከም ዝቐጸለን ወኪል ቪኦኤ ካብቲ ቦታ ሓቢሩ ኣሎ። መንግስቲ ኣብቲ ቀንዲ ህውከት ዝረኣየሉ ከባብታት ሰራዊት ሓይልታት ምክልኻልን ፌደራል ፖሊስን ከም ዘዋፈረን ተወሳኺ ቅትለታት ጠጠው ከም ዝበለን ተተሓሒዙ ዝመጻና ዜና ሓቢሩ ኣሎ። ብኻልእ ወገን ቀተልቲ ሃጫሉ ናብ ፍትሒ ክቐርቡ፣ ንዝተኣሰሩ መራሕቲ ተቃወምቲ ክፍትሑን ዝጽውዑ ሰልፍታት ኣብ ዝተፈላለያ ሃገራት ወጻኢ ምክያዶም ቀጺሉ ኣሎ። ኣብዚ ኣብ ዩናይትድ ስቴትስ ኣደ መንበር ባይቶ ንኡስ ኮሚቴ ኣፍሪቃ ካረን ባስ መሰል ድምፂ ህዝቢ ክስማዕን ዝተዓጽወ ኢንተርነት ክኽፈትን ብምጽዋዕ መንግስቲ ኢትዮጵያ ናብ ኣወንታዊ ጽገናዊ ለውጢ ምስርሑ ክቕጽል ኣተባብዓ ኣለኹ ኢላ ኣላ። ኣተሓሒዛ እቶም ኣብታ ሃገር ጽልኢ ብምልዕዓልን ጎንፂ ብምጉስጓስን ኣብታ ሃገር ምክፍፋል ክፍጠር ዝገብሩ ድማ ናብ ፍትሒ ክቐርቡ ኣለዎም ዝብል መልእኽቲ ኣሕሊፋ ኣላ። ነመስግነካ ተወልደ። እዚ ሬድዮ ድምፂ ኣሜሪካ እዩ። ናብ ስሩዕ መደብና ህዝቢ ምስ ህዝቢ ክንሓልፍ ኢና። ትሽዓተ ዳያኑ ዝሓቆፈ ላዕለዋይ ቤት ፍርዲ ዩናይትድ ስቴትስ ዝሓለፈ ሰሙን ብ7 ን2 ድምፂ ኣብ ዘሕልፎ ብይን ስደተኛታት ዘቕርብዎ ሕቶ ዕቑባ ብሰበ ስልጣን ኢሚግሬሽን ድሕሪ ምንጻጉ ኣብ ፌደራል ቤት ፍርዲ ይግባይ ናይ ምሕታት ሕገ መንግስታዊ መሰል ኣይክህልዎምን እዩ ዝብል ብይን ኣሕሊፉሎም። እዚ ብይን እዚ ምምሕዳር ዋሽንግተን ንብርክት ዝበሉ ሓተቲ ዕቑባ ካብ ግዝኣቱ ንክጥረዙ ስጉምቲ ንክወስድ ባይታ ኣጣጢሑሉሎም። በዚ ብይን እዚ መን እዩ ዝትንከፍ፣ መን ከ እዩ ዘይምልከቶ ዝብሉን ካልኦት ሕቶታትን ሒዙ በትረ ስልጣን ንበዓል ሞያ ሕጊ ኢሚግሬሽን ኣቶ ኣመሃ ሃብተ ኣዘራሪቡሎ። ናብኡ ክሕልፈኩም። ክብረት ያብለይ ጋሻና ስለ ዝኾንካ። ኣብዚ ዝሓለፈ ሰሙን ኣብ 25 ሰነ ጁን 25 ላዕለዋይ ቤት ፍርዲ ኣሜሪካ ሱፕሪም ኮርት ዝበሃል ንስደተኛታት ብሕልፊ ንሓተቲ ዕቑባ ዝምልከት ሓደ ከቢድ ክበሃል ዝኽእል ውሳነ ኣሕሊፉ ኣሎ እሞ ቅድም እንታይ እዩ ተባሂሉ ስለምንታይ ናብኡ በፂሑ ዝብል ከም መእተዊ ክጥቀመሉ ምእንታን ቀፅል በጃኻ። ሕራይ ንመን እያ ትምልከት? ነዞም ብዘይሕጋዊ መንገዲ ንኣሜሪካ ዝኣተዉ ማለት እዮም። ብፍላይ ከዓ እታ ሕጊ ንመን እያ? ብዘይሕጋዊ መንገዲ ዝኣተዉ ኮይኖም ግን ኣብ ውሽጢ ክልተ ሰሙን ካብቲ ዝኣተውሉ ዝተኣስሩ፣ እሱ ጥራሕ ዘይኮነ ከዓ ኣብ ውሽጢ 100 ማይል ካብቲ ቦርደር ማለት እዩ። ስለዚ ብናይ ሜክሲኮ ወይ ብናይ ካናዳ ቦርደር ዝኣተዉ ኮይኖም ግን ኣብ ውሽጢ 100 ማይል ዝተኣስሩ ኣብ ክልተ ሰሙን ከዓ ማለት እዩ። ነዚኦም እያ ትምልከት እታ ውሳኔ። ሕጂ እዞም ሰባት እዚኣቶም ዝተቐላጠፈ ናይ ምብራር ዝበሃል ፕሮሰስ ኣሎ፣ መስርሕ ብኡ እዮም ዝሓልፉ። ሕጂ ሓንሳብ ምስ ተኣስሩ ሓደ ኢሚግሬሽን ኦፊሰር ኢንተርቪው የግብሮም ዶ፣ ብፍላይ ድሕሪ ዕቑባ ድሕሪ ሓቲቶም ማለት እዩ። ዕቑባ ሲ ናይ ምምልካት ሓሳብ ከም ዘለዎም ድሕሪ ሓቲቶም ኢንተርቪው የግብሮም ሓደ ኢሚግሬሽን ኦፊሰር። ብድሕሪኡ ንዓዶም ናይ ምምላስ ፍርሂ ኣለዎም የብሎምን እዩ ዝውስን እቲ ኦፊሰር። ንዓዶም ናይ ምምላስ ፍርሂ ኣለዎም ኢሉ ድሕሪ ወሲኑ ብድሕሪኡ ናብ ኢሚግሬሽን ዳኛ ይሓልፉ ማለት እዮም። እቲ ኖርማል ዝኾነ መስርሕ ይከታተሉ። እንድሕር ንዓዶም ናይ ምምላስ ፍርሂ የብሎምን ኢሉ ድሕሪ ወሲኑ ግን ብድሕሪኡ ክልተ ዕድላት ኣለዎም። ሓንቲ ንሱፐርቫይዘር ክሓቱ ይኽእሉ እዮም። ካልኣይ ከዓ ንናይ ኢሚግሬሽን ዳኛ ነዚ ውሳኔ እዚ ይረኣየለይ ክብሉ ይኽእሉ እዮም። እቲ ናይ ኢሚግሬሽን ዳኛ እቲ መጀመርያ ኢሚግሬሽን ኦፊሰር ዝወሰኖ ትኽክል ኢሉ ድሕር ወዲእዎ በቃ ናብ ምብራር ይኸዱ ማለት እዮም። ነዛ ኬዝ እዚኣ ዝሓተተ ሰብ ግን ናይ መጀመርያ ኢንተርቪው ዘግበሮ ኢሚግሬሽን ኦፊሰር ኬዝ የብልካን ወይ ፍርሂ የብልካን ዓድኻ ናይ ምምላስ ኢሉ ወሲኑ ክሳብ ኢሚግሬሽን ዳኛ በፂሑ እቲ ኢሚግሬሽን ዳኛ እውን ምስ ናይ መጀመርያ ኦፊሰር ተሰማሚዑ ብድሕሪኡ ንላዕለዋይ ቤት ፍርዲ መጀመርያ ዝሓተቶ ቤት ፍርዲ ናይ ዲስትሪክት ኮርት ኣይ መሰል የብሉን ናይ ምሕታት ኢሎሞ ነይሮም። ድሓር ናይ ናይንት ሰርክት ናይ ካሊፎርኒያ ናብ ፌደራል ቤት ፍርዲ ከይዱ ክሓትት ይኽእል እዩ ኢሎም ተሰማሚዖም። ብዝተፈላለየ ኣገባብ ናብ ኣሜሪካ መፂኦም ኣብዚ ኣሳይለም ወይ ከዓ ዕቑባ ዝሓቱ እውን ኣለዉ። ንኣብነት ተምሃራይ ኮይኑ ወይ ከዓ ቱሪስት ኮይኑ ወይ ከዓ ብቢዝነስ መልክዕ ብስራሕ ብንግዲ ድዩ ብኻሊእ ንቤተሰብ ክሓትት እውን ይመፅእ ሰብ እሞ ውሳንኡ ቀልቢሱ ኣሳይለም ወይ ከዓ ዕቑባ ክሓትት ይውስን እሞ እዞም ሰባት እዚኦም ናብ ኦፊሰር ወይ ከዓ ናብ ኢሚግሬሽን ዳኛ ሕቶኦም ኣቕሪቦም ምስ ተነፀጉ ከጋጥሞም ዝኽእል ሓደጋ እውን ዘቃልሕ ድዩ ወይስ ነዞም ሰባት እዚኦም ኣይምልከትን እዚ ውሳነ እዚ? እዎ፣ ሕጂ እዚ ውሳኔ እዚ ነቶም ብሕጋዊ መንገዲ ንኣሜሪካ ዝኣተዉ ሰባት ብከም ዝበልካዮ ብናይ ምብፃሕ ቪዛ ድዩ፣ ናይ ተምሃራይ ቪዛ ድዩ፣ ኮታስ ብሕጋዊ ብቪዛ ሒዞም ማለት እዩ ንዝኣተዉ ሰባት ኣይምልከቶምን እዩ እዚ ውሳኔ እዚ። እዚ ውሳኔ እዚ ዝምልከቶ ነቶም ብናይ ካናዳ ቦርደር ወይ ብናይ ሜክሲኮ ቦርደር ብዘይ ቪዛ ብዘይ ፍቓድ ዝኣተዉ እሞ ኣብ ውሽጢ ክልተ ሰሙን ካብታ ዝኣተዉላ እሞ ኸዓ ኣብ ውሽጢ 100 ማይል ካብቲ ቦርደር ዝተኣስሩ ሰባት ጥራሕ እዩ ዝምልከት። ደሓር ናይዞም ሰባት መስርሕ ከዓ ከምቲ ዝገለፅክዎ መጀመርያ ምስ ተኣስሩ ማለት እዮም። ኣብዘን ክልተ ሰሙን ኣብ ውሽጢ 100 ማይል መጀመርያ ኢሚግሬሽን ኦፊሰር ኢንተርቪው ይግብሮም፣ ዕቑባ ናይ ምሕታት ሓሳብ ከም ዘለዎ ምስ ገለፁ ማለት እዮም። ኢሚግሬሽን ኦፊሰር ዘይተቐቢልዎ ብድሕሪኡ ሱፐርቫይዘርን ኢሚግሬሽን ዳኛ ነቲ ነገር ናይ ምርኣይ መሰል ኣለዎ። ኢሚግሬሽን ዳኛ እንድሕር ፍርሂ የብልኩም ንዓዱ ምምላስ ኢሉ ድሕር ወሲኑ ካብኡ ሓሊፎም ናብ ፌደራል ቤት ፍርዲ ብዛዕባ ናይ ኣሳይለም ኬዞም ናይ ምሕታት መሰል የብልኩም እዮም ተባሂሎም ማለት እዩ። ስለዚ እቲ ሱፕሪም ኮርት ወይ ከዓ ላዕለዋይ ቤት ፍርዲ ዝወሰኖ ኣብ ሓደ ወዲ ስሪላንካ መሰረት ዝገበረ እዩ እሞ እቲ ስሪላንካዊ ኣብ ሃገሩ ከቢድ በደላት፣ መግሃስቲ፣ ድብደባ ይኹን ካልኦት ነገራት ከም ዝተፈጸሞ በጠበቅኡ ገሊጹ እሞ ንዓደይ ተተመሊሰ ተመሳሳሊ ጸገም ከጋጥመኒ እዩ፣ ምኽኑይ ዝኾነ ፍርሂ ኣለኒ ኢሉ ሕቶ ኣቕሪቡ ከም ዝተነጸገ እዩ ዝገልጽ ዘሎ። ስለዚ እንታይ እዩ እቲ ነጥቢ? ዘጋጠሞ ነገር እንድሕር ደኣ ሓቂ ኮይኑ ተመለስ ኢልካ ንዓዲ ምጥራዝ ንሓደጋ ዘቃልዕ እዩ ይብሉ ኣለዉ ጠበቃታት ከምዚ ከማኻ ዝኣመሰሉ። ምስቲ ሕገ መንግስቲ እውን ዝራጸም እዩ ዝጋጮ እዩ ይብሉ ኣለዉ እሞ እንታይ ትብል ንስኻ? እወ፣ ሕጂ ኣብታ መጀመርያ ኢንተርቪው ዝገበራ እዚ ስሪላንካዊ እቲ ዘቕረብካዮ ኬዝ ወይ ታሪክ ሲ ብጣዕሚ ንጹር ኣይኮነን ዝብል ውሳኔ እዩ ተወሲኑሉ። ንጹር ስለ ዘይኮነ ሲ ናይ ብሓቂ ፍርሂ ኣለካ ክንብል ኣይንኽእልን ኢና እንድዩ ተባሂሉ። ሕጂ እቲ ቁሩብ ጸገም ዘሎ ኣብ ከምዚ ፕሮሰስ መብዛሕትኡ እዋን ኣብ ኢሚግሬሽን ዳኛ ምስ በጻሕካ ቁሩብ ሓይሽ ከማን እምበር ኣብቲ ታሕተዋይ ፕሮሰስ ናይ ጠበቃ መሰል የብልካን። ብዙሕ መሰላትካ ሲ ከምቲ ኖርማል ብቪዛ ዝኣተወ ሰብ መሰል የብሉ። ሕጂ እቲ ጸገም ዘሎ ላይክ ናብ ላዕለዋይ ቤት ፍርዲ ኬድካ ከማን ከምቲ ሕጂ ናይ ናይንት ሰርከት ዝበልዎ እዚ ከምዚ ዓይነት ፕሮሰስ ነዞም ኣብ ውሽጢ ክልተ ሰሙን ዝእሰሩ ውሽጢ 100 ማይል ዝእሰሩ ሰባት ሲ ኢሚግሬሽን ኦፊሰር ላይክ ምክንያቱ እቲ ዕላማ ኩሉ ግዜ ቀልጢፍካ ነዞም ሰባት እዚኣቶም ምብራር ስለ ዝኾነ ሙሉእ መሰላቶም የብሎም። ሕጂ እቲ ናይ ናይንት ሰርከት ናይ ካሊፎርኒያ እንታይ ኢሉ ነይሩ? ክሳብ ኢሚግሬሽን ዳኛ በፂሖም ተነፂጎም ሲ ፌደራል ቤት ፍርዲ ሲ ክሪኦ ክኽእል ኣለዎ ነዚ ናይ ኣሳይለም ዕቑቦኦም ምክንያቱ ኢሉ ነይሩ። ኣነ እውን ምስ እየ ዝሰማማዕ ማለት እዩ። ምክንያቱ ሲ ኩሉ ግዜ ተወሳኺ መሰል ክህልዎም ኣለዎ ሓተቲ ኣሳይለም፣ ብፍላይ ኣብዚ ዓይነት ፕሮሰስ እዚ ሙሉእ መሰላቶም ከይተሓለወ ስለ ዝኾነ ዝሓልፉ ዘለዉ ፌደራል ቤት ፍርዲ ተራእዩ ዝበለፀ እዩ። ግን እቲ ከም ዝረኣናዮ እዚ ላዕለዋይ ቤት ፍርዲ ሱፕሪም ኮርት ምስቲ ናይ ናይንት ሰርከት ዝወሰኖ ፌደራል ቤት ፍርዲ እውን ክሪኦ ኣለዎ ዝብል ኣይተሰማምዑን ማለት እዩ። እወ፣ ንሳ እታ ነጥበይ እውን ክትቅፅል ደልያ ዘለኹ፣ ክልቲኦም ቤት ፍርዲ ዝተፈላለየ ውሳነ ኣሕሊፎም ኣለዉ። እዚ ናይን ሰርከት ኮርት ዝበልካዮ ናይ ካሊፎርኒያ ብመሰረት ሕገ መንግስቲ ናብ ፌደራል ኮርት ምምፃእ ይከኣል ዶ ኣይከኣልን ኣብ ዝበሃል እቲ ናይን ሰርከት ኮርት የስ ይብል ኣሎ፣ እቲ ሱፕሪም ኮርት ግን ኖ ይብል ኣሎ። እቲ ናይ ላዕለዋይ ወይ ከዓ ሱፕሪም ኮርት ውሳነ እዩ ኣብዚ ኣሳሪ ወይ ከዓ ገዛኢ ክኸውን ዝኽእል፣ ሓቀይ ዶ? እወ፣ ትኽክል ኣለኻ። ኣብ ትግባረኡ ኸ ከመይ ክኸውን እዩ? እዛ ሕጊ እዚኣ ኣክቹሊ ኣመንቲ እዮም ተኸራኺሮም ነይሮም። እዚ ሪት ኦፍ ሃቤስ ኮርፐስ ዝበሃል ኣሎ። ሕጂ እቶም ነዚ ናይ ስሪላንካዊ ጠበቓታት ዝተኸራኸረሉ ነጥቢ እንታይ እዩ ነይሩ? ነዚ ነገር እዚ ክብድህዎ ከለዉ ብዙሕ ቴክኒካል ደኣ ከይኸይድ እምበር እዚ ሪት ኦፍ ሃቤስ ኮርፐስ ዝበሃል ኣሎ። ሓደ ሰብሲ ብዘይሕጋዊ መንገዲ ተኣሲረ ንዝብል ነቲ ሕጊ ተጠቒሞም እዮም። እዚ ናይ ዕቑባ ሲ ከም ብሓድሽ ክረኣየሎም ፈቲኖም ማለት እዩ። ኣብ ናይንት ሰርከት ወላ ኣብ ናይ ሱፕሪም ኮርት። እቲ ሱፕሪም ኮርት እንታይ እዩ ዝብል ዘሎ? እዚ ሕጊ እዚ ንብዘይሕጋዊ መንገዲ ዝተኣስሩ ሰባት ሲ ዕድል ክወሃቦም ክፍትሑ እዩ ወፂኡ እምበር ንዕቑባ ከም ብሓድሽ ንምርኣይ ሲ ኣይወፀን። ስለዚ ነዚ ሕጊ እዚ ተጠቒምካ ሲ ዕቑባ ትሓትት ሲ ኣይትኽእልን ኢኻ እዮም ኢሎም ሱፕሪም ኮርት። ስለዚ እቲ ሕጊ ብዙሕ ኣይተቐየረን ምበልኩ ኣነ። ምክንያቱ ከምዚ ሓድሽ ሕጊ ኣይኮነን ሕጂ ኣውፂኦም ዘለዉ። ግን እቶም ጠበቓታት ናይዚ ሰብ እዚ ነዛ ሕጊ እዚኣ ተጠቒሞም ነቲ ናይ ኣሳይለም ኬዝ እውን ክረአ ፈቲኖም ማለት እዩ። ኣክንዲ እቲ ብዘይሕጋዊ መንገዲ ተኣሲሩ ጥራሕ ዝብሉ ሲ ናብቲ ሓደ ኣስፊሖሞ ማለት እዩ። ሱፕሪም ኮርት ከዓ ቤሲካሊ እንታይ እዩ ዝብል ዘሎ? እዛ ሕጊ እዚኣ ሲ ብዘይሕጋዊ መንገዲ ዝተኣሰረ ሰብ ንምፍታሕ ኢና ንጥቀመሉ እምበር ከም ብሓድሽ ናይ ኣሳይለም ኬዝ ንምርኣይ ሲ ኣይኮነን። ሕጂ ወላ ኣብዛ ውሳኔ እዚኣ ከማን እቶም ክልተ ሊበራል ጃስቲስስ ዝበሃሉ ኣለዉ። እንታይ እዮም ኢሎም? እታ ፅብቕቲ ነገር ማለት እያ ናቶም፣ እቲ ዕቑባ ናይ ሰብ እዚ ብዙሕ ሓያል ኢልና እውን ኣይንሓስብን ኢና ኢሎም። ግን ንኻልኦት ፅቡቕ ምኽንያት ዘለዎ ወይ ማለት ንዕቑባ ሲ ዝግብኦም ኬዛት ግን ዕድል ክወሃቦም ኣለዎ ኢሎም ማለት እዩ። ክቕጽለላ ብመሰረት እቶም ክልተ ኣባላት እቲ ላዕለዋይ ቤት ፍርዲ ከምዚ ዓይነት ውሳነ ኣብ መኮንናት ኢሚግሬሽን ተመርኩስካ ዝወሃብ ማለት እዩ። ሓፂር ኣብ ልዕሊ ምዃኑ ብዛዕባ እቲ ስሪላንካዊ ንኣብነት 15 ደቂቓ ጥራሕ እዩ መዘራሪቦም እዩ ዝብል። ካልኦት እውን ትሕቲ 10 ደቂቓ ቃለ ምልልስ ወይ ከዓ ኢንተርቪው ገይሮም ውሳነ ክህቡ ከለዉ ሰባት ካብዚ ዓዲ ንምስጓግ ንዘይምቕባል እንተዘይኮይኑ ካሊእ ምኽንያት የብሉን ኢሎም። እንታይ ኢሎም እቶም ክልተ ዳያኑ? ኣብዚ ዓዲ ፖለቲካ ብዝተቀያየረ፣ ፖለቲካዊ ሃዋህው ብዝተቀያየረ፣ ከም ዝመስለኒ ፕረዚደንት ብዝተቀየረ ቁፅሪ ምግሃስ ሕገ መንግስቲ፣ መሰል ስደተኛታት እውን ምግሃስ ክፍጠር የብሉን ዝብል ድምፂ እዩ ዘሕልፍ ዘሎ እቲ ውሳነኦም። ስለዚ ኣብ ትሕቲ እዚ ዘሎ ፕረዚደንት እዩ እዚ ጉዳይ እዚ ተፈፂሙ እምበር ካሊእ ፕረዚደንት እንተዝኸውን ናብ ከምዚ ዓይነት ፅንፊ ዝኸደ ፀግዒ ዝሓዘ ውሳነ ኣይምኸዱን ዝብል መደምደም እዩ ድዩ ዝወሃብ ዘሎ? እወ፣ ንሱ ማለት እዩ። ምክንያቱ ኣብ ትሕቲ እዚ ፕረዚደንት እዚ ዋላ እቲ ዝተቐላጠፈ ምብራር ዝበሃል ነገር ከስፍሖ ይፍትን እዩ ዘሎ። ሕጂ ገና ደኣ ብግብሪ ይወዓለን እምበር ነዛ መጀመርያ ዝገለፅክዋ ኣብ ውሽጢ ክልተ ሰሙን ዝተኣስሩ፣ ኣብ ውሽጢ 100 ማይል ዝተኣስሩ ዝብል ንዓ ኣስፊሑ እንታይ ክገብራ ደልዩ ኣሎ? ኣብ ሙሉእ ኣሜሪካ ኣብ ውሽጢ 2 ዓመት ዝተኣስሩ። ሕጂ ሓደ ሰብ ብዘይሕጋዊ መንገዲ ንኣሜሪካ ኣትዩ ኣብ ውሽጢ 2 ዓመት ኣብ ኣሜሪካ ኣብ ዝኾነ ክፋል ናይ ኣሜሪካ ዝተኣስረ ሰብ እዚ ዝተቐላጠፈ ምብራር ክምልከቶ እዩ ዝፍትን ዘሎ ማለት እዩ እዚ ምምሕዳር ናይ ትራምፕ። እቲ ዕላማ ዘሎ ብፍላይ ናይ ሓተቲ ዕቑባ ወይ ከዓ ብዘይሕጋዊ መንገዲ ንዝኣትዉ ኣብዚ ዓዲ በቃ ኣብ ሓፂር እዋን ብዙሕ መሰላት ኣብ ዘይብሉ መስርሕ ኣእቲኻ ምብራር እዩ እቲ ዕላማ። ከምኡ እዩ ዘሎ። ሕጂ ከም ዝበልካዮ ትኽክል እዩ፣ ግን እታ ሱፕሪም ኮርት ግን ኣብዛ ነገር እዚኣ ኣብታ ፀባብ ነገር እዮም ተሰማሚዖም ዘለዉ ማለት እዩ። ካብ ካናዳ ሜክሲኮን ሰጊሮም ከይተኣሰሩ ዝኣትዉ ኣለዉ ናብ ከተማታት ኣሜሪካ ማለት እየ። እሞ ኣብ ቴክሳስ በሎ ኣብ ካሊፎርኒያ ዋላ ክሳብ ዋሽንግተን ዲሲ ዝመፁ ኣለዉ ብካናዳ ሰጊሮም ካብ ማእሰርቲ ኣምሊጦም ድሒኖም እዮም። እዞም ሰባት እዚኦም ድማ ኣብ ኢሚግሬሽን መስርሕ ኣትዮም ኣለዉ። ዕቑባ ሓቲቶም ክኾኑ ይኽእሉ እዮም። ይምልከቶም ድዩ? ክንከታተሎ ዝፀናሕና ስሩዕ መደብና ህዝቢ ምስ ህዝቢ እዩ ነይሩ። እዚ መደብ ኣይተዛዘመን፣ ካልእ መዓልቲ ክንምለሶ ኢና። ክሳብ ሽዑ ግን ንበትረን ንጋሻና ኣቶ ኣመሃን ኣዚና ነመስግን። እምበኣርከስ ክቡራት ተዓዘብትና ነዚ ዕለት ዝተዳለወ መደብ ነዚ ተኸታተልክምዎ ይመስል ነይሩ። ኣብ ኣቀራርባ ናይዚ መደብ ወይ ከዓ ካልእ ሓሳብን ርእይቶን ምስ ዝህልወኩም ኣብ ኮሜንት ጸሓፉልና። ናብ ካልኦት ኣሕዋትና ከዓ ሼር ብምዃን ኣብጽሑልና። ሓቢርና ዕለታዊ ፍጻመታት እንዳተኸታተልና ኣብ ምስላን ብሂልን ትግርኛ ዘለና ፍልጠት ነዕቢ መልእኽትና እዩ። ክሳብ መወዳእታ መደብና ሓቢርኩምና ስለ ዝጸናሕኩም ነመስግን። ኣብ ናይ ጽባሕ መደብና ዳግማይ ክሳብ ንራኸብ ሰሰናዩ።